ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 12 ሰነ ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ክትከታተሉና ብኽብሪ እናዓደምኩ ድማ ከምቲ ልሙድ ብኣርእስተ ዜና ክፍልም። ኣብ ዞባ ዓንሰባ 59 ሚልዮን ናቕፋ ዝውድእ ልምዓታዊ መደባት ይሰላሰል ኣሎ። ሳዕቤናት ተጠቃምነት ተንቀሳቓሲ ቴሌፎን ኣብ ህጻናት ንምውጋድ ብንቕሓት ክስራሕ ጻውዒት ቀሪቡ። ኣብ ሪፓብሊክ ደቡብ ሱዳን ጥምረት ሃገራውያን ውዳቤታት ንምሕያል ዝዘተየ ርክብ ኣብ ጁባ ተኻይዱ። ኣብ ህንዲ ብሓደጋ ምውዳቕ ናይ መጓዓዝያ ነፋሪት ልዕሊ 290 ሰባት ሞይቶም። ኣሜሪካ ኣብ ዒራቕ ንዘሎ ቁጽሪ ኣባላት ኤምባሲኣ ብጸጥታዊ ምኽንያት ክተጉድሎ ምዃና ኣፍሊጣ። ቻይናን ደቡብ ኣፍሪቃን ኣብ ዝተፈላለዩ ጽላታት ክተሓጋገዛ ምዃነን ሓቢረን። ናብ ዝርዝራቱ ክንሰግር፣ ኣብ ዞባ ዓንሰባ ኣብ ቀዳማይ መንፈቕ ናይ 2025 ኣስታት 60 ሚልዮን ናቕፋ ዝውድእ ልምዓታዊ መደባት ከም እተሰላሰለ ተገምጊሙ። ወኪል ኤሪና ተስፋንኪኤል ገብሬስ ንዘዳለዎ ጸብጻብ ዳናይት ገብረሂወት ከተቕርቦ እያ። ኣብ ዞባ ዓንሰባ 59 ሚልዮን ናቕፋ ዝተሰላዓሉ ምስራሕ ዲጋታት ከምኡውን ምምላእ ማሕበራዊ ኣገልግሎታት ዘጠቓልል ፕሮጀክትታት ብምትሕብባር ህዝብን ሓይልታት ምክልኻልን ይሰላሰል ከም ዘሎ ብ10ን 11ን ሰነ ኣብ ከረን ኣብ ዝተኻየደ ገምጋም ትግባረ ልምዓታዊ መደባት ተገሊጹ። ብመሰረት ዝቐረበ ጸብጻብ ኣብ ንኡስ ዞባታት ገለብን ኣስማጥን ኣርባዕተ ዲጋታት ከም እተሰርሓ፣ ኣብ ንኡስ ዞባታት ሓልሓልን ዒላ በርዕድን ክልተ ዲጋታት ኣብ መስርሕ ከም ዝርከባ፣ ከምኡውን ጽገና ክፍሊ መጥባሕቲ ሆስፒታል ከረንን ህንጸት ካልኦት ትካላት ማሕበራዊ ኣገልግሎትን ኣብ መስርሕ ከም ዝርከብ ተነጺሩ። ኣብ መዳይ ጥዕና ዝጸንሐ ዋሕዲ ክኢላታት ንምፍዋስ ኣብ ኩለን ንኡስ ዞባታት ሓደስቲ ሰብ ሞያ ከም እተመደቡ፣ ኣብ ትካል ጥዕና ናይ ዝሓርሳ ኣዴታት ቁጽሪ ድማ ብ3 ሚእታዊት ከም ዝዓበየ ተሓቢሩ። ንመደባት ምዕቃብ ማይን ሓመድን ብዝምልከት ኣብ ዝሓለፈ መንፈቕ ልዕሊ 1716 ሄክታር ዝሸፈነ ንጥፈታት ኣብ ቦታ ሕርሻ ከም እተሰላሰለ፣ ልዕሊ 771 ሄክታር ድማ ጽገና ከም እተገብረሉ ክበርህ እንከሎ፣ ኣብ ክራማት ለፍ ዘበን ንዝካየድ መደባት ምግራብ ዝውዕል 41 ሚእታዊት መበቆላዊ ኣግራብ ዝርከቦ ልዕሊ 1.7 ሚልዮን ፈልስታት ከም እተዳለወ ተጠቒሱ። ተሳተፍቲ ብወገኖም ምትእትታው ጋብላዊ ቆፎታት ብዝለዓለ ክስርሓሉ፣ ኩነታት ጽሬት ከተማ ከረን ኣቓልቦ ክወሃቦ፣ ኣብ ዘይሕጋዊ መሸጣ መሬትን ምስራሕ መንበሪ ኣባይትን ዝግበር ምቁጽጻር ክሕይል፣ ብከላ ፕላስቲካዊ ጓሓፋት ግቡእ ቁጽጽር ክግበረሉ፣ ተወዳደርቲ ስፖርታውያን ንምፍራይ ድማ ብውህደት ክስራሕ ተላብዮም። ኣመሓዳሪ ዞባ ኣምባሳደር ዓብደላ ሙሳ ኣብ ዝሃቦ መዛዘሚ ቃል፣ ኣብ ምርግጋጽ ውሕስነት መግቢ ዝሰላሰል ንጥፈታት ኣንፈቱ ኣተባባዒ ከም ዝኾነ ብምጥቃስ፣ ውህደት ኩለን ኣካላት ክሕይል ኣዘኻኺሩ። ጽምብል መበል 34 ዓመት ናጽነት ኣብ ሃገሮም ምስ ህዝቦም ንምሕላፍ ካብ ወጻኢ ዝመጹ ዜጋታት ኣብ ንኡስ ዞባ ዓዲ ቀይሕ ዝርከብ ልምዓታውን ታሪኻውን ቦታታት በጺሖም። ኣብቲ ብማእከላይ ቤት ጽሕፈት ህግደፍ ተወዲቡ ብ10 ሰነ ዝተኻየደ ዑደት፣ ካብ ዝተፈላለያ ሃገራት ኤውሮጳ፣ ኣፍሪቃ፣ ካናዳን ስዑድያን ዝመጹ ዜጋታት ኮሌጅ ንግድን ማሕበራዊ ስነ ፍልጠትን ኣብ ደረጃ ምዝዛም ዝርከብ ንንኡስ ዞባታት ዓዲ ቀይሕ፣ ሰንዓፈ፣ ጽሮናን ማይ ዓይንን ዘገልግል መከፋፈሊ ሓይሊ ኤሌክትሪክ፣ ከምኡውን ታሪኻዊ ቦታታት ቆሓይቶ፣ መቓብር ግብጽን ዕሸካን ኣብ ዝበጽሕሉ ብዝምልከቶም ኣካላት መብርሂ ተዋሂብዎም። ኤሪና ዝተወከሰቶም ዑደተኛታት ምርኣይ ምእማን ስለ ዝኾነ፣ ነፍሲ ወከፍ ኤርትራዊ ኣብ ሃገሩ ዝዕመም ዘሎ መደባት ልምዓት ክዕዘብን መረዳእትኡ ከስፍሕን ኣገዳስነቱ ዕዙዝ ምዃኑ ብምጥቃስ፣ ብዝረኣይዎ ሓበን ከም እተሰምዖም ገሊጾም። ሳዕቤናት ተጠቃምነት ተንቀሳቓሲ ቴሌፎን ኣብ ህጻናት ንምውጋድ፣ ወለዲ፣ ስድራ ቤታትን ኣለይትን ብንቕሓት ክሳተፉ ሞያውያን ይመኽሩ። ወኪል ኤሪና ካብ ዞባ ደቡብ ሸዊት ገብረብርሃን ዘዳለወቶ ዜናዊ ጸብጻብ ኣዲብ ዓብዱ ከቕርቦ እዩ። ጥዕናዊ ሳዕቤናት ተጠቃምነት ተንቀሳቓሲ ቴሌፎን ወይ ታብለት ኣብ ትሕቲ 5 ዓመት ዝዕድሚኦም ህጻናት ንምውጋድ ንቑሕ ተራ ወለዲ ክዓዝዝ ክኢላ ሕክምና ህጻናት ዶክተር ሳምሶም ኣባይ ጸዊዑ። ትሕቲ 5 ዓመት ህጻናት ዝኾነ ዓይነት ስክሪን ከይርእዩ ውድብ ጥዕና ዓለምን ካልኦት እቲ ጉዳይ ዝምልከቶም ኣካላትን ጻውዒት የቕርቡ ከም ዘለዉ ብምጥቃስ፣ ወለዲ ሳዕቤናቱ ተገንዚቦም ኣራሚ ስጉምቲ ክወስዱ ኣዘኻኺሩ። ከባቢኦም ዘሎ ሰብ ዓይኒ ምስ ዓይኒ ኣይራኸቡን እዮም ዘለዉ፣ ኣተኩሮት የብሎምን። ኣዲኦም ትሓርቕ ኣላ ድያ፣ ትስሕቐሎም ኣላ ድያ፣ ትጻወት ኣላ ድያ፣ ኣየለልይዎን እዮም። ምክንያቱ ኣብኣ ምስ ተተኽሉ፣ ምስኣ ሰዓታት ምስ ዝገብሩ፣ ንዝመጽእ ሰብ ከምዚኣ ኢሎም ሰላም ዝብልዎ እምበር፣ ዓይኒ ምስ ዓይኒ ምርኻብ ነገር የብሉን። እዚ ንወዲ ሰብ ወሳኒ ነገር እዩ። ወዲ ሰብ ከምኡ ስለ ዝኾነ እዩ ጸሊምን ጻዕዳን ዓይኒ ዘለዎ። ምክንያቱ ጸሊም ዓይኒ ናበይ ይንቀሳቐስ ከም ዘሎ ነስተብህለሉ። ምክንያቱ ሰብ ክሓፍር ከሎ ድንን ይብሎ። ምክንያቱ ዓይኑ ምንቅስቓስ ሰብ ንሰብ ይርኢ። እንስሳታት ብምልኦም ሕብሮም ሓደ ዓይነት እዩ ናይ ዓይኖም። ስለዚ ናበይ ይርኢ ኣለዉ ኣይትፈልጥዮምን ኢኺ። ወዲ ሰብ ግን ዓይኒ ብዓይኒ ክራኸብ ስለ ተፈጥረ፣ ምርኻብ ምስ ዘየሎ ናይ ሰብ ስምዒት ኣይትርእይን ኢኺ። ስለዚ እንታይ ደራኺ ወሳኒ ኣብ ዕብየት ስምዒት ናይ ወለዶም ኣይርእዩን እዮም እዞም ቆልዑ እዚኦም። ሓሪቐ ከለኹ ጓለይ ትስሕቐኒ፣ ክጻወት ክብል ከለኹ ትበኽየኒ። ምክንያቱ ስምዒትና ኣይናበብን ዘሎ፣ ዓይኒ ንዓይኒ ምንራኸብ ስለ ዝነበረ መብዛሕትኡ ግዜ ኣብ ከምኡ ስለ ዘጋጥም እዩ። ኣዴታት ኣብ ተጠቃምነት ተንቀሳቓሲ ቴሌፎንን ቴሌቪዥንን ዘሕልፍኦ ግዜ ምስ ዝነውሕ፣ ንምዕባለ ደቀን ብኣሉታ ዝጸሉ ምዃኑ ብምጥቃስ፣ ፈጠራዊ ምዕባለ ደቅና እምበር፣ ምልከት ቋንቋ እንግሊዝ ንፉዕን ሕማቕን ዘብል ስለ ዘይኮነ፣ ወለዲ ክጥንቀቑ መኺሩ። ሞባይላትን ታብሌታትን ዝጥቀሙ ህጻናት ምስቶም ዘይጥቀሙ ክነጻጸሩ እንከለዉ፣ ናይ ምርኣይን ምስማዕን ጸገማት፣ ትሑት ምልከት ቃላትን ናይ ምዝራብ ዓቕምን፣ ከምኡ እውን ትሑት ናይ ምምዛን ዓቕሚ ከም ዘለዎም ዝሓበረ ዶክተር ሳምሶም፣ ቆልዓ ቆልዓ ኮይኑ ክዓብን ቆልዓዊ ነገራት ክገብርን ከም ዝግባእ ብምጥቃስ፣ ወለዲ ደቆም ከይበኽዩን ከይኩርዩን ብምባል ዝገብርዎ መቀባጠሪ ነገራት ከቋርጹ፣ ከምኡ እውን ደቆም ገናሕቲ ክኾኑ ተማሕጺኑ። ትሑት ዝኾነ ምልከት ናይ ቃላት ኣለዎ። ምክንያቱ ዝርእይዎ ዘለዉ ካልእ ጓና ነገር እዩ። ነዕብዮም ዘለና ብትግርኛ፣ ብትግረ፣ ብሳሆ፣ ብብሌን፣ ብተፈላለዩ ቋንቋታት ኢና ነዕብዮም ዘለና። ቋንቋ ምልከቶም ብጣዕሚ ድሩት እዩ። ናይ ምዝራብ ዓቕሞም ብጣዕሚ ብጣዕሚ ድሑር እዩ። ምጽሓፍ ዓቕሞም ብጣዕሚ ድሑር እዩ። ኣመዛዛኒ ኣእምሮኦም ብጣዕሚ ድኹም እዩ። ሕጂ መጽናዕቲ ድሕሪ መጽናዕቲ ድሕሪ መጽናዕቲ ደርእዮ ዘሎ ኣሰካፊ ኩነታት፣ ሞባይል ዝርእዩ፣ ታብሌት ዝርእዩ ቆልዑት ምስቶም ዘይርእዩ ክወዳደሩ ከሎ፣ እቲ ዝሓስብ ሓንጎል ኣካል፣ እቲ ዝዓበየ ኮርቴክስ ዝብልዎ ብእንግሊዝ፣ እሱ ብጣዕሚ ብጣዕሚ ረቂቕን ፎኪስን እዩ ነዞም ሞባይል ዝርእዩ። ምክንያቱ ክሰርሕ ኣይውዕልን እዩ፣ ክጥምት ጥራይ እዩ ዝውዕል ዘሎ። መሃዛዊ ነገር ኣይሰርሕን እዩ፣ ኣየገናዝብን እዩ። ስለዚ እቲ ኣገናዛቢ ሓንጎል እንድሕር ድረቀቕ ኮይኑ፣ ዳሕራይ ኣብ ህይወት ዓቢ ጽልዋ እዩ ዘለዎ። ብዙሓት ኣሰከፍቲ ነገርና ንሪና ማለት፣ ብሕልፊ ኣብዚ ገጠር ዝመጹ ዘለዉ ቆልዑት፣ ዋላ ሓንቲ ካልእ ጽልዋ ዘይብሎም፣ ብሞባይል ጥራይ ናይ ምዝራብ ዕድሎም ስጋብ 4 ዓመት፣ 5 ዓመት ይሰግር ኣሎ። ምክንያቱ ምውሳእ ስለ ዝቐትሉ ዘሎ። ስለዚ እዚ እቲ ዝዓበየ ጽልዋ። እሳቶም ጥራይ ቴሌፎን ወይ ሞባይል ምሓዞም ደይኮነ፣ ወለዶም ከኣ ምስ ሞባይል ስለ ዝውዕሉ፣ ብሕልፊ ኣዴታት። ኣብ ቴሌቪዥን ምርኣይ ድዩ፣ ኣብ ሞባይለን ምርኣይ ድዩ፣ ኣብ ኩሉ ግዜ ከጥፍኣ ከለዋ፣ እቲ ምስቲ ቆልዕተን ዝዋስኦ ምውሳእ ኣጸቢቑ ስለ ዝደክም፣ ነቲ ቆልዓ ምዕባለኡ ይቐትሎ ማለት እዩ። ዳርጋ ኣብ ዓለም ካብ 100 ደቂ ኣንስትዮ 20 ኣብ ከምዚ ግዜ እየን ዝዋስኣ ዘለዋ። ናይ ደቆም፣ ናይ ደቀን ምዕባለ ይቐትሎ ኣለዋ ማለት እዩ። ብተዛማዲ ንሳተን ስለ ዝቐርባ እዩ እምበር፣ ወላዲ፣ መዕበዪ፣ ኣላይ ከይተረፈ ኣብ ቅድሚ ህጻናት ኣብ ሞባይል፣ ኣብ ታብሌት ተሰኺዑ ክውዕል የብሉን። ከተዛርቦም፣ ቀደም እኮ ምስርሳር ዝበሃል ነይሩ፣ ይዝምራሎም፣ ይደርፋሎም፣ እንዳተማሃረ፣ እንዳተማሃረ የርኢ። ቆልዓ ከይኩሪ ኢልካ ካብ ምግናሕ ክንዕቀብ የብልናን። ክንኣልዮም ክንክእል ኣለና። ናይ ዝረኣይዎ መግለጺ ዝበልዖ ነገር እዩ ደጉስዕ ወዲ ሰብ። ኣብ ዝሓለፈ ወርሒ ኣብ ኣብያተ ትምህርቲ ካልኣይ ደረጃ መንደፈራ ኣብ ዝተገብረ ዳህሳስ ጥዕና ተምሃሮ፣ ካብ ዝተመርመሩ 300 ተምሃሮ ልዕሊ 100 ናይ ምርኣይ ጸገማት ዘለዎም ኮይኖም ምጽንሖም ኣብነት ኣሉታዊ ጽልዋ ሞባይላት ከም ዝኾነ ኣነጺሩ። ክኢላ ሕክምና ህጻናት ዶክተር ሳምሶም ኣባይ ኣብ መወዳእታ፣ ህጻናት ዝርእይዎ ናይ ባዕዲ ተንቀሳቓሲ ስእልታትን ምስልታትን ኣደዳ ዘይተደለየ ጭንቀትን ልዋም ዘይብሉ ድቃስን ስለ ዝገብሮም፣ ወለዲ ኣድህቦ ክገብርሉ፣ ስነ ጥበባውያን ድማ ተተርጒሞም ኣብ ዘቕርብዎ ናብ ህጻናት ዝቐንዐ ስርሓት፣ ኪንዮ ምኽዕባት ኣታዊታቶም ብጥዕና ወለዶታት ክሓስቡን ጥንቃቐ ከዘውትሩን ኣተሓሳሲቡ። ባህልናን መንነትናን ዘተኮረ ነገር ክሰርሑ ክኽእሉ ኣለዎም። ማዕሪኡ ከተዋስኣትና። እዞም ጸለውቲ ዝበሃሉ እንታይ ዓይነት ፊልሚታት ዝሰርሑ፣ እንታይ ዓይነት ነገር እዮም? ናይ ወለዶታት ሓላፍነት ኣለዎ። እዚ ይገብር ነይረ ተዋሳኢ ክስቶ፣ እዚ ይምህር ነይረ ንህዝበይ፣ እዚ ረብሓ ገዲፈ ክብል ኣለዎ እምበር እንታይ መኽሰብ ከሲበ ክኸውን የብሉን። ስለዚ ጸለውትና ካብ ኮኑ ቁጽጽርና ከኣ ገና ንመሃረሉ ነገር ስለ ዝኾነ ወለዲ ናቶም ሓላፍነት፣ መራኸቢ ብዙሃን ናትና ዘቤታውያን ሓላፍነት፣ ዘልዕልኦ ዛዕባ ቆልዑት እንታይ ኢና ኩሉ ሻብ ንትኽትኾም ዘለና ብሬድዮ እንታይ ክርእዩ ናበይ ከዱ፣ እዚ ዓቢ ወሳኒ ነገር እዩ። ተዋሳእትና ከዓ ሓላፍነት ክወስዱ ክኽእሉ ኣለዎም። ኣብ ኮሌጅ ሕርሻ ሓመልማሎ ብሸሞንተ ዓይነታት ሞያ ዝሰልጠኑ 174 ደቂ ኣንስትዮ ዝርከብዎም 315 ተምሃሮ ብ11 ሰነ ተመሪቖም። እቲ ብምውሃድ ሃማመተኤ ዞባ ሳዋ ላዕለዎት ትካላት ትምህርትን ኮሌጅ ሕርሻ ሓመልማሎን ንሰለስተ ኣዋርሕ ብክልሰ ሓሳብን ግብርን ዝተዋህበ ስልጠና ቋንቋ ምልክት፣ ቋንቋ ዓረብ፣ ካሜራ፣ ጽገና ኤሌክትሪክ፣ ግራፊክስ፣ ምትካል ድሽ፣ ቴክኖሎጂ ኮምፒውተርን ኣርትዖት ተንቀሳቓሲ ስእልን የጠቓልል። ሓላፊ ሃማመተኤ ኣብቲ ኮሌጅ መንእሰይ ኣቤል ዮሃንስ ኣብ ዘስምዖ ቃል፣ ንተምሃሮ ኣብ ርእሲ ኣካዳሚያዊ ትምህርቶም ተወሳኺ ሞያታት ንምቕሳም ካብ ኣገደስቲ ዕማማት ማሕበር ምዃኑ ብምግላጽ፣ ሰልጠንቲ ዕላማ እቲ መደብ ተገንዚቦም ብስራሕ ከማዕብልዎ ተላብዩ። ዲን ኮሌጅ ሕርሻ ሓመልማሎ ፕሮፌሰር ወልደ ኣምላኽ ኣርኣያ ብግድኡ፣ ጎኒ ጎኒ ኣካዳሚያዊ ንጥፈታት ዝወሃብ ስልጠናታት መንእሰያት ተምሃሮ ዝንባለኦምን ክእለቶምን ከለልዩን ከማዕብሉሉን ባይታ ስለ ዝፈጥር ብቐሊል ዝግመት ከም ዘይኮነ ኣረዲኡ። ኣብ መወዳእታ ሰልጠንቲ ብዝቐሰምዎ ስልጠና እውን ኣብ ሕብረተሰቦም ኣበርክቶ ከም ዝገብሩ ብምርግጋጽ፣ መረዳእታ ተምሃሮ ኣብ ከምዚ ዓይነት ስልጠናታት ክዓቢ ተላብዮም። ኣብ ሪፓብሊክ ደቡብ ሱዳን ጥምረት ሃገራውያን ውዳቤታት ንምሕያል ዘተየ ኣኼባ ብ6 ሰነ ኣብ ከተማ ጁባ ተቓኒዑ። ኣብቲ ሓለፍትን ኣካየድትን ባይቶ ማሕበረኮም፣ ሃማደኤ፣ መንእሰያት ህግደፍን ማሕበር ወነንቲ ቦጣትን ዝተሳተፍዎ ኣኼባ፣ ኣምባሳደር ዮሃንስ ተኽለሚካኤል፣ ህላወ ድልዱልን ጥዑይን ዝምድና ኣብ መንጎ ሃገራውያን ውዳቤታት ንዓወት ዝውጠን መደባት ኣገዳሲ ከም ዝኾነ ብሰፊሑ ኣብሪሁ። እዚ ከምዚ ኢሉ እንከሎ፣ ኣምባሳደር ዮሃንስ ተኽለሚካኤል ብ10 ሰነ ንኤርትራውያን ነበርቲ ዋውን ከባቢኣን ህዝባዊ ሰሚናር ኣካይዱ። እቲ ሰሚናር ኣፍልጦን ንቕሓትን ኣባላት ኣብ ዝተፈላለዩ እዋናውያን ጉዳያት፣ ከምኡ እውን ሃገራዊ መንነትን ህንጸት ሉዓላዊት ሃገርን ንምብራኽ ዝዓለመ እዩ ነይሩ። ተሳተፍቲ ተመሳሳሊ ኣነቓቓሒ መደባት ብስሩዕ ክካየድ ብምዝኽኻር፣ ከም ወትሩ ካብኦም ዝሕተት ከም ዘማልኡ ኣረጋጊጾም። ብኻልእ ወገን፣ ኣምባሳደር ዮሃንስ ምስ ወከልቲ ኣካየድቲ ማሕበረኮም ዋው ብምዃን፣ ምስ ሰብ መዚ ዞባ ምዕራባዊ ባሕሪ ቃልዛ ብዛዕባ ኩነታቶም ዜጋታት ዘጋጥሞም ብድሆታትን ናይ ምፍትሑ ተኽእሎታትን ከም ዝዘተየ ካብቲ ቦታ ዝበጽሓና ሓበሬታ ኣፍሊጡ። ብክብርታት ሕብረተሰቡ ዝተኾስኮሰ ካብ ገበን ናጻ ዝኾነ መንእሰይ ንምምልማል ተራ ኣብያተ ትምህርቲ ክዓዝዝ ኣዛዚ ሓምሻይ መደበር ፖሊስ ዞባ ማእከል ሰርጌንቲ በየነ ርእሶም ጸዊዑ። ብ11 ሰነ ንኣስታት 2000 ተምሃሮ ካልኣይ ደረጃ ቤት ትምህርቲ ቀይሕ ባሕሪ ኣብ ዝሃቦ ኣስተምህሮ ሰርጌንቲ በየነ፣ ምክልኻል ገበን ካብ ምኽባር ሕጊ ቤት ትምህርቲ ከም ዝብገስ ብምጥቃስ፣ ተምሃሮ ኣብ ሕግን ሳዕቤናት ምጥሓሱን ጽቡቕ ኣፍልጦ ሃልይዎም ንኽዓብዩ ብመምርሒ ቤት ትምህርቲ ክቕየዱ ኣዘኻኺሩ። ብዲስፕሊን ዝልለ መንእሰይ ዕማሙ ብኣብነት ኣብ ምፍጻም ወትሩ መሪሕ እዩ ድሕሪ ምባል፣ ብንእስነትን ስምዒትን ተደፋፊኦም ዝፍጸሙ ገበናት ካብ ተሓታትነት ስለ ዘየናግፉ፣ ፖሊስ ኤርትራ ኣብ ምብራኽ ንቕሓት ተምሃሮ ዘተኮረ ሰሚናራት ይገብር ከም ዘሎ ብምግላጽ፣ ነቶም ብስነ ምግባራውያን ኣብ ምቅላዕ ክዋስኡ ተማሕጺኑ። እዚ ከምዚ ኢሉ እንከሎ፣ ኣዛዚ መደበር ፖሊስ ንኡስ ዞባ እምኒ ሓይሊ ምኽትል ተለንተ ዓብደላ ኣሕመድ፣ ንተምሃሮ ማእከላይን ካልኣይን ደረጃ ኩዶ ብዑር ኣብ ምክልኻል ገበናትን በደላትን ዘተኮረ ኣስተምህሮ ሂቡ። እቲ ኣስተምህሮ፣ ተምሃሮ ኣብ ኣካዳሚያዊ ትምህርቲ ተወዳደርቲ፣ ብስነ ምግባር ድማ እሩማት ኮይኖም ንኽዓብዩ ዝዓለመ እዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ኣብ ዜና ወጻኢ ክንሰግር፣ ኣብ መጓዓዝያ ህዝቢ ትነጥፍ ነፋሪት ህንዲ ሎሚ 12 ሰነ ካብ ከተማ ኣሕመድ ኣባድ ህንዲ ናብ ለንደን ብሪጣንያ ኣብ ዝነቐለትሉ እዋን ብምውዳቓ ብውሕዱ 290 ሰባት ከም ዝሞቱ ተቓሊሑ። ልዕሊ 240 ካብቶም ግዳያት ገያሾ ክኾኑ እንከለዉ፣ ዝተረፉ ድማ ኣብ መሬት ዝነበሩ ምዃኖም ዝጠቐሱ ጸብጻባት፣ ሓደ ካብ ተሳፈርቲ ብህይወት ከም ዝተረረ ኣረዲኦም። እታ ሓደ ደቂቕ ድሕሪ ምብራራ ነቲ ሓደጋ ዝተቓልዐት ነፋሪት ኣብ ልዕሊ መንበሪ ኣባይቲ ብምውዳቓ፣ ነቲ ክሳራታት መሊሱ ከም ዘጋደዶ ተገሊጹ። 169 ካብ ተሳፈርቲ ህንዳውያን፣ 53 ብሪጣንያውያን፣ ሸውዓተ ድማ ፖርቱጋላውያን ከም ዝርከብዎም ተፈሊጡ ኣሎ። ኣሜሪካ ኣብ ዒራቕ ንዘሎ ቁጽሪ ኣባላት ኤምባሲኣ ብጸጥታዊ ምኽንያት ክተጉድሎ ምዃና ኣፍሊጣ። ዛጊት ዝርዝር ምኽንያት ናይቲ ስጉምቲ እኳ እንተዘይተነጸረ፣ ኣብ ማእከላይ ምብራቕ ተፈጢሩ ምስ ዘሎ ጸጥታውን ወተሃደራውን ቅልውላው ብሓፈሻ፣ ኣብ መንጎ ኣሜሪካን ኢራንን ተኸሲቱ ዘሎ ዘይምቅዳው ድማ ብፍላይ ምትእስሳር ከም ዝህልዎ እዩ ዝእመት። እስራኤል ኣብ ልዕሊ ቴክኒካዊ ትካላት ኢራን መጥቃዕቲ ክተካይድ ከም እትኽእል ድሕሪ ምእማታ፣ ኢራን ዓጸፌታ ምላሽ ከም እትህበሉ ምጥንቃቓ ዝዝከር እዩ። ኢራን ኣብ ልዕሊ ወተሃደራዊ ተጻብኦ ምስ ዝካየድ፣ ኣብ ዒራቕ ኣብ ልዕሊ ዘሎ ወተሃደራዊ ዕላማታት ኣሜሪካ ናይ መልሰ ግብሪ ስጉምቲ ክተካይድ ከም እትኽእል እውን ተንተንቲ ግምታቶም ክህቡ ጸኒሖም ኣለዉ። ምትፍናን እስራኤልን ኢራንን ብፍላይ ኣብዚ ዓመት እዚ ዝኸፍአ ኣንፈት ሒዙ ምህላዉ ዝፍለጥ ኮይኑ፣ ኣሜሪካን ኢራንን ፍልልያተን ንምጽባብ ዝጀመርኦ ዝርርብ እውን ዘዕግብ ውጽኢት ይርከቦ ከም ዘየለ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣብ ልዕሊ ኢራን ክካየድ ዝኽእል መጥቃዕቲ ንቅልውላው ዞባ ማእከላይ ምብራቕ መሊሱ ከኽርሮ ከም ዝኽእል ብኣግኡ ይእመት። ህዝባዊት ሪፓብሊክ ቻይናን ሪፓብሊክ ደቡብ ኣፍሪቃን ኣብ ዝተፈላለዩ ጽላታት ክተሓጋገዛ ምዃነን ሓቢረን። ሚኒስትራት ጉዳያት ወጻኢ ክልቲኤን ሃገራት ትማሊ 11 ሰነ ኣብ ቻይና ኣብ ዘካየድዎ ዝርርብ፣ ሃገራቶም ኣብ ምዕባል ቁጠባ፣ ንግዲ፣ ጸዓትን ጸጋ ሰብን ብሓባር ክሰርሓ ምዃነን ገሊጾም። ቻይናን ደቡብ ኣፍሪቃን ስምምዕ ናጻ ንግዲ ንምፍርራም ኣብ ዘኽእል ጉዳይ ከም እተዘራረባ እውን ተፈሊጡ ኣሎ። ብዘይካዚ ክልቲኤን ሃገራት ኣብ ዞባውን ኣህጉራውን ጸጥታ ክተሓጋገዛ ምዃነን ኣብቲ ርክብ ኣፍሊጠን። ፕሬዚደንት ቭላድሚር ፑቲን ኣብ ሓድሽ ውጥን ምምዕባል ኣጽዋር ሩስያ፣ ካብ መሬት፣ ባሕርን ኣየርን ዝውንጨፉ ኒውክለሳዊ ኣጽዋር ፍሉይ ኣቓልቦ ከም ዝወሃቦም ገሊጹ። ፕሬዚደንት ፑቲን ነዚ ዝገለጸ ትማሊ 11 ሰነ ምስ ላዕለዎት ሰብ ስልጣን ኢንዱስትሪ ምምዕባል ኣጽዋር ኣብ ዝገበሮ ኣኼባ እዩ። ንሉዓላውነት ሩስያ ውሕስነት ኮይኑ ዝጸንሐን ዝቕጽልን፣ ከምኡውን ሚዛን ሓይልታት ዓለም ኣብ ምሕላው ወሳኒ ግደ ዝጻወት ዝበሎ ኒውክለሳዊ ኣጽዋር ፍሉይ ኣቓልቦ ክወሃቦ ፕሬዚደንት ፑቲን ኣተሓሳሲቡ። ሩስያ ካብ እትውንኖ ስትራቴጂካዊ ኒውክለሳዊ ኣጽዋር እቲ 95 ሚእታዊት ዘመናዊ ምዃኑ ዝጠቐሰ ፕሬዚደንት ፑቲን፣ እዚ ካብ ኩለን ኒውክለሳዊ ኣጽዋር ዝውንና ሃገራት በጺሐንኦ ዘለዋ ደረጃ እቲ ዝለዓለ ከም ዝኾነ ኣገንዚቡ። ፕሬዚደንት ፑቲን ኣብ መወዳእታ ናይ ዝሓለፈ ዓመት ነቲ ሃገሩ ኣብ ተጠቃምነት ኒውክለሳዊ ኣጽዋር ዝጸንሓ ሰረተ እምነት ክትቅይር ንዝወሰደቶ ውሳኔ ከም ዘጽደቖ ዝዝከር እዩ። እቲ ስጉምቲ ዝኾነት ኒውክለሳዊት ሃገር ኣብ ልዕሊ ሩስያ መጥቃዕቲ ምስ እተካይድ፣ ከምኡውን ኒውክለሳዊ ኣጽዋር ዘይትውንን ከላ ብደገፍ ካልኦት ሃገራት ንሩስያ ምስ እተጥቅዕ ተመጣጣኒ መልሰ ግብሪ ክወሃባ ዝብል እዩ። ሩስያ ድሕሪ 1990ታት ኣካይዳቶ ንዘይትፈልጥ ኒውክለሳዊ ኣጽዋር ክትፍትን ከም እትኽእል እውን ክተጠንቅቕ ጸኒሓ ኣላ። ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት ኣንጻራ ዝቐንዐ ውሳኔ ክሓልፍ ፈረንሳን ብሪጣንያን ጀርመንን ዝገብርኦ ዘለዋ ድፍኢት ምስ ዝቕጽልኦ፣ ኣብ ልዕሊኤን ተሪር መልሰ ግብሪ ከም እትወስድ ኢራን ኣጠንቂቓ። መንግስቲ ኢራን ነዚ መጠንቀቕታ ዝሃበ ካብ 9 ሰነ ጀሚሩ ንሓሙሽተ መዓልታት ኣብ ዝቕጽል ዘሎ ኣኼባ ቦርድ ኣህጉራዊ ትካል ተቖጻጻሪ ኒውክለሳዊ ጸዓት፣ ብፈረንሳ፣ ብሪጣንያን ጀርመንን ኣንጻር ሃገሩ ንዝቐረበን ብኣሜሪካ ደገፍ ዝረኸበን እማመ ኣመልኪቱ ኣብ ዝሃቦ መግለጺ እዩ። ሚኒስተር ጉዳያት ወጻኢ ዓባስ ዒራቕጂ ኣብ ማሕበራዊ መራኸቢታት ኣብ ዝዘርግሖ ጽሑፍ፣ ኣብ 2015 ኣብ ዝተበጽሐ ኒውክለሳዊ ስምምዕ ኢራን ዝፈረማ ፈረንሳ፣ ጀርመንን ብሪጣንያን መብጽዐአን ኣብ ምትግባር ከም ዝፈሸላ ወቒሱ። እተን ብE3 ዝፍለጣ ሃገራት ኤውሮጳ ኣብ ክንዲ ጣዕሳ ወይ ዲፕሎማሲያዊ ተበግሶ ዘርእያ፣ ኣንጻር ሃገሩ ዘቕረብኦ እማመ ስትራቴጂካዊ ጌጋ ከም ዝኾነ እቲ ሚኒስተር ብተወሳኺ ሓቢሩ። ኢራን ኣብ መጀመርያ ናይዚ ወርሒ ንምምዕባል ዩራኒየም ብዝምልከት ካብ ኣህጉራዊ ትካል ተቖጻጻሪ ኒውክሌሳዊ ጸዓት ንዝቐረበላ ክሲ ከም ዝነጸገቶ ዝዝከር እዩ። ኣብ 2018 ካብቲ ኒውክሌሳዊ ስምምዕ ዝሰሓበት ኣሜሪካ፣ ኣብ ልዕሊ ኢራን ተደጋጋሚ እገዳታት ከተጽድቕ ጸኒሓ ኣላ። ኣሜሪካን ኢራንን ፍልልያተን ንምጽባብ ኣብ ዝሓለፈ ኣዋርሕ ንሓሙሽተ ዙርያታት ዝቐጸለ ዘይቀጥታዊ ርክባት ምክያደን ዝፍለጥ እዩ። እተን ሃገራት ኣብ ዝመጽእ 15 ሰነ ሻድሻይ ዙርያ ኒውክሌሳዊ ዝርርብ ኣብ ከተማ መስቃጥ ዖማን ከካይዳ እየን። ቱኒዝያን ኢጣልያን ወተሃደራውን ጸጥታውን ምትሕብባረን ንምሕያል ንምድንፋዕን ቃል ኣትየን። እዚ ዝተገልጸ፣ ሚኒስተር ምክልኻል ቱኒዝያ ኻልድ ኣስሒልን ሓለቓ ስታፍ ሰራዊት ኢጣልያ ካርሜን ማሲየሎን ትማሊ 11 ሰነ ኣብ ከተማ ቱኒዝ ኣብ ዘካየድዎ ርክብ እዩ። ሚኒስተር ምክልኻል ቱኒዝያ ኣብ ዝሃቦ መግለጺ፣ ምስ ኢጣልያ ወታደራዊ ስልጠና፣ ሓበራዊ ልምምድ፣ ሕክምናን ልምዓታዊ ተበግሶታትን ዝያዳ ምትሕብባር ክግበር ጸዊዑ። ኣብ መንጎ ቱኒዝያን ኢጣልያን ዘሎ እናደልደለ ዝመጽእ ዘሎ ምሕዝነት፣ ንዞባዊ ሰላም ዘለወን ራእይ፣ ከምኡ እውን ሓበራዊ ብድሆታት ንምፍታሕ ንዘለወን ተወፋይነት ከም ዘጉልሕ ዝሓበረ ሚኒስተር ኣስሄል፣ ኢጣልያ ኣብ ምድረ በዳዊ ዞባታት ቱኒዝያ ንዝካየድ ፕሮጀክታት ልምዓት ንእትገብሮ ደገፍ ሞጒሱ። ብዘይካዚ ኣገዳስነት ምትግባር ክልተኣዊ ናይ ምትሕግጋዝ መደባት ልዑል ከም ዝኾነ እቲ ሚኒስተር ብተወሳኺ ኣስሚሩሉ። ሓለቓ ስታፍ ሰራዊት ኢጣልያ ካርሚን ማስየሎ ብወገኑ፣ ኣብ መንጎ ክልቲአን ሃገራት ንዝካየድ ዘሎ ናይ ላዕለዋይ ደረጃ ወታደራዊ ምትሕብባር ብምሙጋስ፣ ሃገሩ ነቲ ምትሕብባር ዝያዳ ንምስጓም ዘለዋ ተወፋይነት ኣረጋጊጹ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ዓንሰባ 59 ሚልዮን ናቕፋ ዝውድእ ልምዓታዊ መደባት ይሰላሰል ኣሎ። ሳዕቤናት ተጠቃምነት ተንቀሳቓሲ ቴሌፎን ኣብ ህጻናት ንምውጋድ ብንቕሓት ክስራሕ ጻውዒት ቀሪቡ። ኣብ ሪፓብሊክ ደቡብ ሱዳን ጥምረት ሃገራውያን ውዳቤታት ንምሕያል ዝዘተየ ርክብ ኣብ ጁባ ተኻይዱ። ኣብ ህንዲ ብሓደጋ ምውዳቕ ናይ መጓዓዝያ ነፋሪት ልዕሊ 290 ሰባት ሞይቶም። ኣሜሪካ ኣብ ዒራቕ ንዘሎ ቁጽሪ ኣባላት ኤምባሲኣ ብጸጥታዊ ምኽንያት ክተጉድሎ ምዃና ኣፍሊጣ። ቻይናን ደቡብ ኣፍሪቃን ኣብ ዝተፈላለየ ጽላታት ክተሓጋገዛ ምዃነን ሓቢረን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም እየ። ብወገነይ ግን ብሩኽ ለይቲ።